እዙይ ድምጽ ራዲዮ ኤረና ዕለታዊ ዜና ለበዳ ኮሮና ቫይረስ ንምቁፅጻር ዓለም ለኻዊ ጻዕርብ ዝካየደሉ ዘሎ እዋን መንግስቲ ኤርትራ ካብ ቻይናዊ ቢልዮነር ዝተለገሰሉ ሓገዝ ከም ዝተሓሰመ ተገሊጹ። ኣቐድማ ቢሉ ቀዳማይ ሚኒስትር ኢትዮጵያ ብመገዲ ማሕበራዊ መራኸቢታት ኣብ ዘርግሖ ሓበሬታ እቲ ብቻይናዊ ቢልዮነር ጃክ ማ ዝተላእከ ሓገዝ ኤርትራ ናብ እትርከበን ሃገራት ኣፍሪቃ ከም ዝተላእከ ጠቒሱ ነይሩ። እንተኾነ ነቲ ሓገዝ ኣብ ምስላጥ ዝተንቀሳቐሱ ኣባላት ኣፍሪቃዊ ማእከል ምክልኻልን ምቁፅጻርን ሕማም ንድምፂ ኣሜሪካ ብዝሃብዎ ቃል እቲ ሓገዝ ናብ ኤርትራ ተላኢኹ እኳ እንተኾነ መንግስቲ ኤርትራ ግና ከም ዘይተቐበሎ ሓቢሮም። ሓደ ስሙ ክጥቀስ ዘይደለየ ኣባልቲ ማእከል ብወገኑ ብዝሃቦ ቃል እታ ናይ ሕክምና መሳርሒታት ሒዛ ዝነበረት ነፋሪት ብ23 መጋቢት ብሱዳን ኣቢላ ኣስመራ ክትዓርፍ መደብ እኳ እንተነበረ መንግስቲ ኤርትራ ፈቓድ ስለ ዘይሃባ ብጅቡትን ኬንያን ኣቢላ ናብ ዝተበገሰትሉ ማዕርፎ ነፈርቲ ኣዲስ ኣበባ ከም ዝተመልሰት ሓቢሩ። ለእኽቲ ውድብ ሕቡራት ሃገራት ኣብ ጉዳይ ኤርትራ ዳንኤላ ክራቨዝ ብወገና ብዛዕባ እቲ ብጃክ ማ ዝተለገሰ ናውቲ ሕክምና ናብ ዝርዝር ካብ ምእታው እኳ እንተተቆጠበት ኤርትራ ንሓገዝ መዓፅዋ ከተርሑ ፃውዒት ኣቕሪባ። ንሳብ መግለፂያ ነዚ ንመላእ ዓለም ኣዋጢሩ ዘሎ ለበዳ ንምምካት ኤርትራ ሓገዝ ስለ ዘድልያ ከም ኩለን ሃገራት ብምትሕባርን ምትሕጋዝን ክትገጥሞ ተላብያ። መንግስቲ ኤርትራ ውሽጥን ወፃን ካብ ዝርከቡ ዜጋታት ናይ ገንዘብ ሓገዝ ይሓትት እኳ እንተሎ ትካላት ሕክምና ዝዓፁ ኣገልግሎት ማይን ኤሌክትሪክን ዝሕርም በቲ ዝወሓደ መዐቀን እኳ ብሰንኪ ለበዳ እስራት ክፈትሕ ዘይከኣለ መንግስቲ ንፖለቲካዊ ሃልኪ እምበር ናይ ሓቂ ሓልዮት ህዝቢ ሃልይዎ ኣይኮነን ክብሉ ሓያሎ ተጣበቕቲ መሰላት ተቃውሞታቶም ይገልጹ። ብኻልእ ወገን ናብ ኤርትራ ዘሎ ብዝሒ ቤት ማእሰርታትን ጻዕቂ እስራትን ንለበዳ ኮሮና ቫይረስ ምቹው ስለ ዝኸውን መንግስቲ ኤርትራ እስራት ክፈትሕ ኣህጉራዊ ትካል ኣምነስቲ ይጸዊዑ። ኣምነስቲ ኢንተርናሽናል ብዓርቢ 3 ሚያዝያ ዘውፅኦ መግለጺ ሓያሎ ኤርትራውያን ተጣበቕቲ መሰላት መንግስቲ ኤርትራ እስራት ክፈትሕ ከቕርብዎ ዝጸንሑ ጻውዒት ሙሉእ ብምሉእ ከም ዝድግፎ ኣፍሊጡ። ኣብ ኤርትራ ዝርከብ ቤት ማእሰርታት ምስቲ ዘለዎ ናይ ንጽህና ሕፅረታትን ብዝሒ እስራትን ለበዳ ኮሮና ቫይረስ ንምስሕፋሕ ስለ ዝዕድም ብፍላይ ናይ ፖለቲካን ሕልናን እስራት ብዘይ ቅድመ ኩነት ናጻ ክወፁ ብሓያሎ ኤርትራውያንን ወጻተኛታትን ትካላት ግብረሰናይ ጻውዒት ክቐርብ ጸኒሑ እዩ። ኣብ ኤርትራ እዚ ዜና ናብ ስቱድዮ ክሳብ ዝኣተወሉ ሰዓት ቁፅሪ ብኮሮና ቫይረስ ናይ ዝተለኽፉ ሰባት ናብ 29 ደይብሎ። እቶም ተለኺፎም ዘለዉ ሰባት ኣብ ክሊ ዕድመ 21 ክሳብ 69 ዝርከቡ ምዃኖም ይግለጽ። መንግስቲ ኢትዮጵያ ንወርሒ ነሓሰ ክካየዳ እናውሕዎ ዝጸንሐ ሓፈሻዊ ምርጫታ ሃገር ሕጂ እውን ናብ ካልእ ግዜ ከም ዘሰጋገሮ ኣፍሊጡ። ኮሚሽን ምርጫታ ሃገር ኣብ ዝሃቦ መግለጺ ኣብዚ ሕጂ እዋን ብሰንኪ ምስፍሕፋሕ ለበዳ ኮሮና ቫይረስ እኹል ምድላዋት ክግበር ስለ ዘይተኻለ እቲ ምርጫ ኣብ ዝተመደበሉ ወርሒ ነሓሰ ክካየድ ከም ዘይኮነ ኣፍሊጡ። ብመሰረት መግለፂ እቲ ኮሚሽን ስጋት ኮሮና ቫይረስ ኣብ ዝተወገደሉ እዋን መዓልቲ ምርጫ ከፍልጥ ከም ዝኾነ ይሕበር። ተቃወምቲ ውድባት ኢትዮጵያ ኣብ ስልጣን ዘሎ ውድብ በይኑ መዓልቲ ምርጫ ከናውሕን ክውስንን ኣይክእልን እዩ ብምባል ኣብቲ ውሳኔ ብዘይ ምጽምባሮም ተቃውሞታቶም የስምዑ ኣለዉ። ቀዳማይ ሚኒስትር ኣብይ ኣሕመድ ስልጣን ካብ ዝሓዘሉ እዋናት ሒዙ እቲ እናተሰጋገረ ዝኸይድ ዘሎ ፕሬዚደንታዊ ምርጫ ኣብ ዝተመደበሉ ግዜ ክካየድ እዩ ክብል እዩ ክገልጽ ጸኒሑ። ኢትዮጵያ ማእከል ቤት ጽሕፈታት ሕብረት ኣፍሪቃ ምስ ምዃና ለበዳ ኮሮና ቫይረስ ንምክልኻል ከቢድ ብድሆ ይጽብያ ከም ዘለዩ ዝንገር። ክቡራት ሰማዕትና ዜና ኣብዚ ተፈጺሙሎ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።